ሰላም ክቡራት ተኸታተልቲ፣ እንኳዕ ደሓን መጻኹም። ሎሚ ከኣ ከም ኩሉ ግዜ ሓንቲ ሓጋዚት ዝበልኩዋ ቪድዮ ሒዘ መጺአ ኣለኹ። መበገሲ ናይዛ ቪድዮ ካብ ተኸታተልተይ ካብ ዝሓተቱኒ ሕቶ ኣብ ኮመንት ኣውጺአ እየ ዝሰርሓ ዘለኹ። ንሳ ከኣ እንታይ እያ ትብል? ዋይፋይ ናይ ገዛና ብጀካ ካባና ወጻኢ ካልእ ሰብ ይጥቀመሉ ከይህሉ ወይ ድማ ንሕና ዘይንፈልጠን ሞባይላት ይኹን ላፕቶባት እጥቀማ ከይህልዋ ክንቆጻጸሮ ወይ ድማ መን ይጥቀም ኣሎ፣ መን ኣብ ዋይፋይና ይጥቀም ኣሎ፣ ዘይጥቀም የለን ክንርኢ እንተ ደኣ ደሊና፣ ከመይ ጌርና እተን ኣብቲ ናትና ዋይፋይ ኮኔክት ኮይነን ዘለዋ ሞባይላት ይኹን ላፕቶባት ክንርእየን ንኽእል? እንድሕር ገለ ነገር ንሕና ዘይንፈልጦ ወይ ንዓና ደስ ዘይብለና ነገራት እንተ ደኣ ርኢና ከኣኒ እንታይ ክንገብር ኣለና ኢና ክንርኢ። ኦኬ፣ እምበኣር መጀመርያ እንታይ ኢና ክንገብር? ብዘየገድስ እንታይ ዓይነት ሞባይል ትጥቀሙ ኣለኹም፣ ኣብ ኣይፎን እንተኾይና ኣብ ኣፕ ስቶር፣ እንድሕር ኣንድሮይድ ከም በዓል ሳምሱንግ ወይ ድማ ካልእ ዓይነት ሞዴል እንተኾይና ድማ ኣብ ፕሌይ ስቶር ኣቲና ሓንቲ እዛ ፊንግ ትብል ኣፕሊኬሽን ኢና ዳውንሎድ ክንገብር። ኣብቲ ኣነ ዝጥቀመላ ዘለኹ ኣይፎን እያ። ስለዚ ኣብቲ ኣፕ ስቶር ከይድና እዛ ፊንግ ትበሃል ኣፕሊኬሽን ሰርች ኢልና ንረኽባ ማለት እዩ። ድሓር ከም ንሪኦ ዘለና ኣብዚ ታሕቲ ናሃለት እዚኣ ፊንግ ኔትወርክ ስካነር ትብል ኣላ። ኣብዚኣ ጠዊቐ ዳውንሎድ ክገብራ እየ ማለት እዩ፣ ከውርዳ እየ። ድሕሪኡ ምስ ወረደት ኦፐን ንብላ። ድሕርዚ ኔክስት ንብላ ኣብዚ ማለት እዩ። መሊስና ኣብዚኣ ኣይ ኣግሪ ኮንቲኒው ንብላ። ድሓር ኣብዚ መሊስና ኮንቲኒው ንብላ። ብድሕሪ ኣካውንት ክንሰርሕ ትሓተና እያ፣ ኣየድልን እዩ። ኣብዚኣ ታሕቲ ንጥውቕ። ብድሕሪኡ እቲ ናትና ዋይፋይ ኦረዲ ረኺባቶ ኣላ፣ ከም ንሪኦ ዘለና እቲ ናይ ገዛና ዋይፋይ እታ ሞባይልና ኮኔክት ኮይናቶ ዘላ ማለት እዩ። ብድሕሪኡ ነዚ ኔትወርክ እዚ ድና ስካን ክገብሮ ደሊና ወይ ድማ ካልእ እዩ ትብለና ኣላ። ድሓር ኣብዛ ኔትወርክ እዚኣ ስካን ክብላ እየ። እቲ ሎኬሽን ክህባ ክትሓተኒ እያ ማለት እዩ። ኣለው ክብላ እየ፣ ከፍቅደላ እየ ማለት እዩ ስካን ንክትገብሮ። ብድሕሪኡ ከምዚ ብዚ ንሪኦ ዘለና ብምሉኡ ሊስት እተን ኣብዚ ናትና ኔትወርክ ወይ ድማ ኣብዚ ናትና ዋይፋይ ኮኔክት ኮይነን ዘለዋ ሞባይላት ይኹና ቲቪ ዋላ ላፕቶባት፣ ኮምፒውተራት ኩለን ክመጻ እየን ኣብዚ ማለት እዩ። ስለዚ ናተይ ከም ንሪኦ ዘለና እዘን ኣብዚ ንሪኦን ዘለና ኩለን ኣብዚ ናተይ ዋይፋይ ኮኔክት ኮይነን ዘለዋ እየን። ኩለን ከዓ ፈልጠን እየን። ንኣብነት እታ ቀዳመይቲ ዘላ ናተይ፣ እታ ናተይ ራውተር ነቲ ዋይፋይ ወይ ነቲ ኢንተርነት ካብ ደገ ኣምፂኣ ኣብቲ ገዛይ ትዝርግሖ እያ። ብድሕሪኡ ዘላ እታ ኮምፒውተር እያ። ብድሕሪኡ ኣይፎን ኣላ። ብድሕሪኡ ካልእ ሞባይል ኣላ። ታሕቲ ድማኒ እታ ቲቪ ወይ ድማ እታ ቴሌቪዥን ናተይ ንሪኣ ኣለና። ስለዚ ኩለን ዘን ኣብ ዘለዋ ኣብ ዝርእየን ዘለኹ እፈልጠን እየ። ናተየን ካብዚአን ወፃኢ ድማኒ ዝኾነት ዓይነት ካልእ ዲቫይስ ኣብዚ ናተይ ኔትወርክ ወይ ድማ ዋይፋይ ኮኔክት ዝኾነት ከም ዘየላ እፈልጥ ወይ ድማ እረጋግፅ ኣለኹ ማለት እዩ። ስለዚ በዚ መገዲ እዚ ጌርና መን ኣብቲ ናትና ኔትወርክ ወይ ድማ ዋይፋይ ኮኔክት ኮይኑ ኣሎ፣ ብዘይ ፍቓድና መን ዋይፋይና ይጥቀመሉ ኣሎ ወይ ድማ መን ኮኔክት ኮይኑ ኣሎ ክንፈልጥ ንኽእል ማለት እዩ። እዚ ምፍላጥ ከዓ ንብዙሕ ነገር ክጠቕመና ይኽእል እዩ። ሓደ ንሕና ዘይንፈልጠን ወይ ብዘይ ፍቓድና ሞባይላት ይኹና ላፕቶባት ወይ ካልእ ሰባት ማለት እዩ፣ ኣብቲ ናትና ዋይፋይ ወይ ድማ ኔትወርክ ኮኔክት ኮይኖም እንተ ደኣ ዝጥቀሙ ተልዮም ብኡ ንብኡ እቲ ናትና ዋይፋይ ድማ ጻዕቂ ስለ ዝፈጥረሉ ክዝሕለና ወይ ክደኽመና ይኽእል እዩ። እቲ ካልኣይ ኣገዳስን ሓደገኛ ሳዕቤን ክህልዎ ዝኽእልን ከኣኒ እንታይ እዩ? በዚ መገዲ እዚ ገይሩ ሰብ ዝኾነ ናይ ሳይበር መጥቃዕቲ ክገብረልና ከም ዝኽእል ማለት እዩ። ንኣብነት እንተ ደኣ ሓንቲ ኮምፒውተር፣ ዘይንፈልጣ ኮምፒውተር ወይ ላፕቶፕ ኣብቲ ናትና ኔትወርክ ወይ ድማ ዋይፋይ ኮኔክት ኮይና ኣላ፣ ብዙሕ ነገራት ክትገብር ትኽእል እያ ማለት እዩ። ሓደ ሰብ ቁሩብ ቴክኒክ ሕውስ ኣቢሉ ብዙሕ ነገራት ናይ ሳይበር ዝግበር መጥቃዕቲ ማለት እዩ ክገብር ይኽእል እዩ። ሓደ ንኣብነት ካብዚ ክገብሮ ዝኽእል ከምዚ ልክዕ ኣነ ዝገበርክዎ ኣብቲ ዋይፋይና ከምዚ ዓይነት ኣፕሊኬሽን ይኹን ካልእ ዓይነት ፕሮግራም ብምጥቃም ነቲ ኔትወርክ ስካን ክገብሮ ይኽእል እዩ። ብኡ መገዲ ገይሩ ከዓ እንታይ ዓይነት ንብረት ኣለና፣ እንታይ ዓይነት ሞባይላት ኣለዋና፣ ላፕቶፕና፣ ብዙሕ ነገር ብሓፂሩ ክፈልጥ ይኽእል ማለት እዩ። እሱ ፈሊጡ ከዓኒ ሓደ ካብቲ ናይቲ መጀመርያ መጥቃዕቲ እዩ ዝኸውን ዘሎ ማለት እዩ። ናብ ካልእ ነገራት ንክገብር ወይ ዝኾነ ነገር ንክፍፅም ከዓኒ መገዲ ይኸፍተሉ ኣሎ ማለት እዩ። ስለዚ ቅድሚ ሕጂ እዚ ርእስቲ እዚ ሰሚዕናዮ ዘይንፈልጥ እንተ ደኣ ኮይንና ቀሊል ኮይኑ ክስምዓና ይኽእል እዩ፣ ግን ከዓ ብዙሕ ሓደጋ ወይ ድማኒ ሳዕቤን ክህልዎ ይኽእል እዩ ማለት እዩ። ስለዚ ኣብቲ ናትና ዋይፋይ ኮኔክት ኮይነን ዘለዋ ሞባይላት ይኹና ላፕቶባት ተፈለጥናየን ፅቡቕ እዩ ወይ ድማ ኣገዳሲ እዩ ማለት እዩ። እንተ ደኣ ኣብዚ ሊስታ እዚ ዘይንፈልጣ ሞባይል ወይ ድማ ዘይንፈልጣ ኮምፒውተር እንተ ደኣ ረኺብና እሞ ከዓ ክነውፅኣ እንተ ደኣ ደሊና እንታይ ንገብር እንተ ደኣ ኢልና በዛ ኣፕሊኬሽን እዚኣ ጌርና ብሎክ ክንገብሮ ንኽእል ኢና፣ ግን ክፍሊት ትሓትት እያ ማለት እዩ። ስለዚ ክፍሊት ዘይብላን ዝሓሸት መገድን ኮይና ዝረኸብኩዋ ግን እንታይ እያ? እቲ ናትና ናይ ዋይፋይ ፓስወርድና ወይ ድማ እቲ ናትና ኮድ ክንቅይሮ ኣለና ማለት እዩ። ክንቅይሮ ንኽእል ኢና ንሱ። እንተ ደኣ እቲ ፓስወርድ ናይቲ ገዛና ናይቲ ዋይፋይና እንተ ደኣ ቀይርናዮ ኩለን ኣብቲ ኮኔክት ኮይነን ዝፀንሓ ኣብቲ ናትና ዋይፋይ ማለት እዩ ኩለን ሎግ ኣውት ክኾና እየን፣ ክዕፀዋ እየን። ከም ብሓድሽ እቲ ሓድሽ ፓስወርድ ክመልእዎ ድማ ክግደዱ እዮም። ስለዚ በዚ መገዲ እዚ ጌርና ድማ ኩሉ ብዘይ ፍቓድና ኣብ ናትና ዋይፋይ ክጥቀም ዝፀንሐ ሰብ ወይ ድማ ክጥቀማ ዝፀንሓ ሞባይላት ይኹና ላፕቶባት ከነውፀአን ወይ ድማ ክንኣልየን ንኽእል ማለት እዩ። እምበኣርከስ ናይ ሎም ቪድዮ እዚኣ ነይራ። ተስፋ ይገብር ሓጋዚት ኮይና ክትረኽብዋ። እንተ ደኣ እቲ ፓስወርድ ወይ ድማ እቲ ኮድ ናይ ዋይፋይኩም ከመይ ጌርኩም ትቕይርዎ ክትፈልጡ እንተ ደኣ ደሊኹም ኣብ ኮመንት ጸሓፉለይ ኢኹም። ኣገዳስነቱ ርእየ ብቪድዮ ክሰርሖ ክፍትን እየ ማለት እዩ። ካልእ ዝኾነ ዓይነት ርእይቶ ወይ ሓሳብ ምስ ዘለወኩም ኣብ ኮመንት ክትጽሕፉለይ ትኽእሉ ኢኹም። ኣብ ዝመጽእ መዓልታት ብኻልእ ዓይነት ቪድዮ ክምለሰኩም እየ። ሳብስክራይብ ዘይገበርኩም እንተ ደኣ ኮይንኩም ሳብስክራይብ ክትገብሩ እላበወኩም። ተፈቲኹማ ኸዓ ላይክ ሸር ክትገብርዋ የዘኻኽረኩም። ኣብ ዝመጽእ መዓልታት ብኻልእ ቪድዮ ክሳብ ንራኸብ ሰላም።